በሃር ስነ ጥበባዊ በረኸት መንግስተኣብ ኣብ መበል 89 ዓመቱ ሎሚ ንግሆ ኣብ ኣስመራ ከም ዝዓረፈ ተገሊጹ። እቲ ኣብ ስነ ጥበብ ኤርትራ ብፍሉይ ድማ ኣብ ስነ ጥበብ ቋንቋ ትግርኛ ልዑል ኣበርክቶ ካብ ዝገበሩ ደረፍቲ ኣብ ቅድሚት ካብ ዝስርዑ ሓደ ዝኾነ በሃር ስነ ጥበበኛ በረኸት መንግስተኣብ በቲ ኣብ ስነ ጥበብ ዘበርከቶ ራህባ ወይ ራእሲ ሃገራዊ ባህሊ ከምኡውን ዶክተሬት ዝብል ማዕረጋት ከም ዝተዋህቦ ይፍለጥ። ካብ 1950ታት ኣትሒዙ ልዕሊ 300 ደርፍታት ዘፍረየ ሓደ ካብ ዓበይትን ተዘከርትን ኤርትራውያን ስነ ጥበበኛታት ዝኾነ በሃር ስነ ጥበባዊ በረኸት መንግስተኣብ ብ1975 ናብ ሜዳ ቃልሲ ናጽነት ኤርትራ ክስለፍ እንከሎ፣ ኣቐዲሙ ኣብ ኣስመራን ኣዲስ ኣበባን ኣብ ቃልሲ ኣንጻር ጭኮናን መግዛእትን ዘድሃቡ ክሳብ ሕጂ ላዝኦምን መቐረቶምን ትሕዝቶኦምን ዘይሃሰሰ ዕምባባ መስከረም፣ መለይ፣ በረኻ ዓደይ፣ ብትሕቲ ገዛና፣ ሓዳስ ኤርትራ ዝብሉ ካልኦት ኣማኢት መምስ መድረኹ ዝሳነዩ ሃገራዊ፣ ማሕበራዊ፣ ባህላውን ትሕዝቶታት ዘለዎም ደርፍታት ዘፍረየ ገጣሚ ዘያሚን እዩ ነይሩ። ነቲ ኣብ ትሕቲ ጸላኢ ኮንካ ዝግበር ዝነበረ ጎስጓስ ኣመልኪቱ ኣብ ሓደ ካብ ቃለ መሕተቱ ሂብዎ ኣብ ዝነበረ መልሲ፣ ከቢድ እዩ፣ ምእሳር ኣሎ፣ ምቕታል እውን ኣሎ፣ ንኹሉ ኢኻ ትዳለወሉ። ስለዚ ብሓደ ወገን ቃልሲ ክዓቢ፣ ጉዕዞ ክቕጽል ትደሊ፣ በቲ ካልእ ወገን ከኣ ስግኣት ኣሎ፣ ኣዝዩ ጽንኩር ኩነታት እዩ ነይሩ። ሃገራዊ ቃልሲ ስለ ዝኾነ ግን ክካየድ ነይርዎ፣ ንገብሮ ድማ ነይርና። ብምስጢር ግጥምታትን ቃላትን ክንደርፍ እንከለና እቲ ህዝቢ ቀልጢፉ ይርድኣና ነይሩ ድሕሪ ምባል፣ ከም በዓል ብ1969 ዝደረፋ ሃሪ ማዕተበይ ዓሽየ እምበር ኩላቶም ሰበይ እትብል ደርፉ ኣብ መወዳእታ ሱሳታት ህዝቢ ብዝግባእ ስለ ዘይነቕሐ ንኣሳልጦ ዓንቃፊ ዝኾነ ኣተሓሳስባ ምንዕዓቕን ስለ ዝነበረ፣ ገዛእቲ እውን ብሃይማኖትን ዓሌትን ቋንቋን ሃገፍ ክፈጥሩ ይጽዕሩ ስለ ዝነበሩ፣ እቲ ዝነበረ ሰንኮፍ ኣተሓሳስባ ንምእራምን ሓድነት ንምፍጣርን ፍቕሪ እንተልዩ ዝቐንዓናን ፈጣሪ ዝድግፈናን ብምባል ነዛ ሃሪ ማዕተበይ ዓሽየ እምበር ኩላቶም ሰበይ እትብል ደርፊ ደሪፈያ ኢሉ ነይሩ። ነታ መለይ እትብል ደርፉ እውን ሽዑ ከም ዝደረፋ ዝገለጸ በሃር ስነ ጥበባዊ ዶክተር በረኸት መንግስተኣብ፣ ትርጉም ናይታ ደርፊ ምስቲ ሽዑ ዝነበረ ፖለቲካዊ ኩነታት ዝተሓሓዝ ምዃኑ ብምግላጽ፣ ብጀካቲ ድሌትን ናፍቖትን ናጽነት ልዑል ምንባሩ፣ ካብቶም ዝገዝኡ ዝነበሩ ዝወርድ ዝነበረ ተጽዕኖ እውን ማዕሪኡ ዛይዱ እዩ ነይሩ። ምቁንጻብ ነይሩ፣ ምድሃል ነይሩ፣ ንዕቐት ነይሩ። ኣብ ከምዚ ዓይነት ጸቕጢ ኮይንካ ኢኻ ትሰርሕ። ደርፊ መለይ ድማ ናይ ፍቕሪ ኣምሲለ እየ ሰሪሐያ። ህዝቢ ድማ ቀልጢፉ ተረዲእኒ። ኣብ ውሽጢ እቲ ሰብ ኮይኖም ከምዚ ማለቱ ዝብሉ ንቑሓት ሰባት ድማ ነይሮም እዮም። ሓደ ሓደ ግዜ እውን ሰባት ልዕሊ እቲ ንሕና እንብሎ ገይሮም ንሰብ እዛ ደርፊ እዚኣ ከምዚ ማለት እያ እናበሉ ኣብ ምጉስጓስ ቃልሲ ንናጽነት ይጥቀመሉ ስለ ዝነበሩ መለይ ልዕሊ እቲ ኣነ ትጽቢተይ ዝገበርኩላ እያ ሰሪሐያ ኢሉ። በሃር ስነ ጥበባዊ በረኸት መንግስተኣብ ድሕሪ ናብ ሜዳ ምስላፉ ኣብ ገድሊ ዝበዝሕ ግዜኡ ኣብ ስነ ጥበባዊ ፍርያት ኣድሂቡ ይሰርሕ ምንባሩ ዝዝንተወሉ በረኸት፣ ካብ ሜዳ ናብ ሃገራት ዓረብ እናኸደ እውን ህዝቢ የነቓቕሕ ምንባሩ ይፍለጥ። ድሕሪ ናጽነት ኤርትራ እውን ካብ ስደት ጠቕሊሉ ናብ ዓዱ ዝኣተወ እዚ በሃር ስነ ጥበበኛ ኣብቲ መድረኽ እውን ሓያለ ደርፍታት ኣበርኪቱ እዩ። ካብዚ ዝሓለፈ ሒደት ዓመታት ግን ብሕማም ክሳቐ ከም ዝጸንሐ ዝፍለጥ ኮይኑ፣ ሎሚ 12 ሕዳር ድማ ኣብ መበል 89 ዓመቱ ኣብ ኣስመራ ዓሪፉ። በሃር ስነ ጥበባዊ በረኸት መንግስተኣብ በዓል ሓዳርን ኣቦ ትሽዓተ ውሉዳትን ኮይኑ፣ ንዜና ዕረፍቲ ብዝምልከት ምስ ማዕከን ዜና ቢቢሲ ዝተራኸበ ወዱ ክብረ ወሰን፣ ኣቦይ ግዜኡ ብግቡእ እዩ ተጠቂምሉ፣ ነባርን ታሪኻውን ስርሓት ኣበርኪቱ እዩ፣ ስለዚ ብሓዘን ዘይኮነስ ብኽብሪ ኢና ክነፋንዎ ክብል ተዛሪቡ። ኣብ ኤርትራ ንኡስ ዞባ ዓዲ ቀይሕ ሓደጋ መኪና ኣብ ሰብን ንብረትን ጉድኣት ከም ዘውረደ ተገሊጹ። ኣብ ንኡስ ዞባ ዓዲ ቀይሕ ብ9 ሕዳር 2025 ሰዓት 4:30 ድሕሪ ቀትሪ ብዘጋጠመ ሓደጋ ምግምጣል መኪና ኣብ ሰብን ንብረትን ጉድኣት ወሪዱ። እዛ ቁጽሪ ሰሌዳ ER 1 A 9275 ዝሰቐለት ኒሳን ፓትሮል ዝዓይነታ መኪና ሽዱሽተ ሰባት ጽዒና ካብ ሰንዓፈ ናብ ዓዲ ቀይሕ እናተጓዓዘት ኣብ ከባቢ ተኾንዳዕ ካብ ጽርግያ ወጺኣ ብምግምጣላ መራሒ መኪና ዝርከቦም ተሳፈርታ ብኸቢድን ፈኲስን ቆሲሎም ኣብ ሆስፒታል ዓዲ ቀይሕ ተዓቒቦም ከም ዘለዉ ተሓቢሩ። ጠንቂ ናይቲ ሓደጋ ብዝምልከት ካብ መደበር ፖሊስ ዓዲ ቀይሕ ኑር ዓብደልዋስዕ ኣብ ዝሃቦ ሓበሬታ፣ ጠንቂ ናይቲ ሓደጋ ሸለልትነት ዘንቀሎ ኣቐዲምካ ኩነታት ጥዕና መኪናኻ ዘይምፍላጥ እዩ ክብል ገሊጹ። በቲ ሓደጋ ኣብ መኪና ጥራይ ልዕሊ 80,000 ናቕፋ ዝግመት ዕንወት ከም ዝወረደ እውን ተገሊጹ ኣሎ። ብዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ሓድሽ ፍሉይ ልኡኽ ውድብ ሕቡራት ሃገራት ኣብ ቀርኒ ኣፍሪቃ ኮይኑ ዝተሸመ ሚኒስተር ጉዋን ኮንግ ናብ ኤርትራ ቀዳማይ ምብጻሕ ይገብር ምህላዉ ተገሊጹ። እቲ ፍሉይ ልኡኽ ናብ ኤርትራ ኣብ ዝገብሮ ዘሎ ምብጻሕ ምስ ፕሬዚደንት ኢሳያስ ተራኺቡ ከም ዝዘተየ ሚኒስተር ዜና ኤርትራ የማነ ገብረ መስቀል ገሊጹ ዘሎ ኮይኑ፣ ኣብቲ ኣብ ቀርኒ ኣፍሪቃ ዝረአ ዘሎ ምዕባለታት ዘተኮረ ሰፊሕ ዘተ ኢሳያስ ተራ ከምኡ ድማ ታሪኽ ውድብ ሕቡራት ሃገራት ኣብ ምፍታሕ ግጭታት እቲ ዞባ ኣድማዒ ከም ዘይኮነን ሓድሽ ኣገባብ ከም ዘድልዮን ገሊጹ። በዚ መዳይ ፕሬዚደንት ኢሳያስ ጽኑዕ ናይ ተሓታትነት ኣገባባት፣ ኩሉንታዊ መሰረታዊ ቅርጽታት ዘይብሉ ሓይልታት ዓቃብ ሰላም ምውፋር ጥራይ ብሓቂ እቲ ዝድለ ውጽኢት ክርከብ ከም ዘይክእል ኣስሚሩ ኣሎ። እቲ ጸገም ብመሰረቱ ካብቲ ሰፊኑ ዘሎ ጉድለት ዘለዎ ኣህጉራዊ ስርዓት ዝምንጩ ብምዃኑ ግን እቲ ወቐሳ ናብ ውድብ ሕቡራት ሃገራት ክምዘን ኣይከኣልን ክብል እውን ተዛሪቡ። ብተወሳኺ ብሰንኪ ዘይምኽኑይ ግምታዊ ምትእትታዋት ኣድማዕነተን ኣብ ሓደጋ ዝወደቐን ኣብ ዕማማተን ዝተሰነደ ልዑል ዕላማታት እኳ እንተሃለወን ጉድለታት ዞባዊ ውዳበታት ክወቅስ እንከሎ፣ ኣብ መብዛሕትኡ እዋን እተን ዞባውያን ውዳበታት መሳርሒ ናይ ግዳማዊ ኣጀንዳ ኮይነን ኣለዋ እውን ኢሉ። ኣብቲ ርክብ ብዛዕባ ኩነታት ሱዳን እውን ተላዒሉ ከም ዝተዘተየሉ ተገሊጹ ዘሎ ኮይኑ፣ ፕሬዚደንት ኢሳያስ ከኣ ኤርትራን ሱዳንን ኣብ ሓደ ዘራኽብ ታሪኻዊ ምትእስሳርን ሽርክነትን ከም ዘለወን ድሕሪ ምግላጽ፣ በዚ መንፈስ እዚ ኤርትራ ካብ 2022 ኣብ ሱዳን ሰላምን ምርግጋእን ንምምላስ ልኡም ኣበርክቶ ንምግባር ኣብ እትገብሮ ልባዊ ጻዕሪ ኣብ ዜግነት ዝተመርኮሰ ህዝባዊ ምሕደራዊ መሓውር ንምቋም ዝምልከት ኣምር ጽሑፍ ኣቕሪባ ነይራ። እቲ ተበግሶ ግን ብሰንኪ እቲ ግጭት ዘጋደደ ናይ ደገ ምትእትታው ብዙሕ ምዕባለ ክገብር ኣይከኣለን ኢሉ። ፍሉይ ልኡኽ ውድብ ሕቡራት ሃገራት ኣብ ቀርኒ ኣፍሪቃ ኮይኑ ተሸይሙ ዘሎ ጉዋን ኮንግ ብወገኑ ሂብዎ ኣብ ዘሎ መግለጺ፣ ኣብ ኤርትራ ዝገብሮ ዘሎ ዑደት ኣካል ናይቲ ኣብቲ ዞባ ዝገብሮ ዘሎ ዑደት ምዃኑ ድሕሪ ምግላጽ፣ ኣብ ኤርትራ ገይርዎ ዘሎ ዘተ ከኣ ፍረ ዘለዎ ዘዕግብ እዩ ድሕሪ ምባል፣ ኤርትራ ኣብ ምፍታሕ ግጭታት እቲ ዞባ ንዘለዋ ኣበርክቶ ክብሪ ይግብኣ፣ ከምኡውን ምስ ኤርትራ ኣብ ምድንፋዕ ዞባዊ ሰላምን ምርግጋእን ንምስራሕ ምሉእ ድልውነት ኣለና ክብል ተዛሪቡ። በታ ዝዓበየት መርከብ ውግእ ዓለም USS ጀራልድ R ፎርድ ዝተማእከለ ኣሃዱ መጥቃዕታዊ ሓይሊ ባሕሪ ኣሜሪካ ናብ ካሪብያን ከም ዝኣተወ ሓይሊ ባሕሪ ኣሜሪካ ኣረጋጊጹ። እቲ ኣብ ዝሓለፈ ወርሒ ፕሬዚደንት ኣሜሪካ ዶናልድ ትራምፕ ብዘሕለፎ ትእዛዝ መሰረት ናብቲ ዞባ ክዋፈር ዝተመደበ ጉጅለ መጥቃዕቲ ናብቲ ዞባ ዝንቀሳቐስ ዘሎ ኣብ ልዕሊ ዕጸ ፋርስ ዝካየድ ዘሎ ወፍሪ ብዝተኣሳሰር ምስ ቬኔዙዌላ ወጥሪ ተፈጢሩሉ ኣብ ዘሎ እዋን እዩ። ኣሜሪካ ክሳብ ሕጂ ኣብ ባሕሪ ካሪብያንን ምብራቓዊ ሰላማዊ ውቅያኖስን ኣብ ልዕሊ ጀላቡ ብውሕዱ 19 መጥቃዕቲ ብምክያድ ብውሕዱ 76 ሰባት ቀቲላ ኣላ። ፕሬዚደንት ቬኔዙዌላ ኒኮላስ ማዱሮን ካልኦት ሰበ ስልጣን እታ ሃገርን ኣሜሪካ በዛ ኣሳቢባ ነቲ ጸጋማዊ ማሕበርነታዊ መንግስቲ እታ ሃገር ንምዕላው ትጽዕር ኣላ ክብሉ እዮም ዝኸሱ። ሓይሊ ባሕሪ ኣሜሪካ ኣውጺእዎ ኣብ ዘሎ መግለጺ ድማ እቲ ጉጅለ መጥቃዕቲ ብ10 ሕዳር ናብቲ ንላቲን ኣሜሪካን ካሪብያንን ዝከታተል ደቡባዊ እዚ ዝማእከለሉ ከባቢ ከም ዝኣተወ እዩ ገሊጹ። እታ ናብቲ ከባቢ ካሪብያን ትንቀሳቐስ ዘላ ጉጅለ ሓይሊ ባሕሪ ልዕሊ 4000 ባሕረኛታትን ዓሰርታት ነፈርትን ዝሓዘት ነፈርቲ እትስከም ዓርሞሸሽ USS ጀራልድ R ፎርድ እትበሃል መርከብ ዝርከቦ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።